እዋይ ጉድ፣ እዋይ ጉድ፣ እዋይ ጉድ፣ እዋይ ጉድ፣ እዋይ ጉድ፣ እዋይ! ኣቱም ሰባት፣ እ? ሎምዚ ንመርዓ ትዓቢ ጎርዞ ኣላ። እቲ መርዓዊ ንስኻ ተኾንካ ደኣ እታ ጎርዞ ግድን እያ ክትኣቢ። ንስኻ ተትኸውን ግና ካብ ምእባይ ሓሊፋ ሸቐቕ ምበለት ነይራ። እያ ኣምና፣ ንጓልካ ዝሓቱ መጺኦምኹም ድዮም? መን እያ? ራሄል ድያ ትኣቢ ዘላ? እዋ ኣምና መርዓ ክትገብር እያ። ክስዕስዕና ማለት እያ። ኣነ ኸኣ ሪኢኻ ኣለኻ ኣባ ጓይላ ክኾን። ያ ዓምና፣ ሓቆም ድዮም ዘዋጅ ያዕኒ መርዓ ትሓስብ ኣለኻ? ዋ፣ ኣሰይ ብርሃን ትርኢ፣ ኣታ ንመዓስ ኢኸ? መን ኢልኩም መርዓ ኣሎ ኢለ ናይ ዕድመ ወረቐት ዶ ሂበኩም እየ? ስቕ ኢልኩም ሃለውለውለውለው ትብሉ ዘለኹም። ውይ፣ ዓምና ኸኣ፣ ባዕልኻ ደይኮንካን መርዓ ዶ ጎርዞ ዶ ክትብል ዝጸናሕካ? እሞ ጓለይ ጥራይ ድያ ጎርዞ ዘላ? እሞ ደቅናስ ባ መርዓ ይኣብያ? ዓምና፣ ዘይናትካ ጎርዞ ከተመርዑ ዲኻ? ኣይዋ፣ ዓምና ብሩኽ ስለ ዝኾነ፣ ጓል ኣሞኻ ከመርዕወልካ እዩ። ዋ፣ ኣሞይ ደኣ ንደቃ ደኣ ቀደም እንድያ መርዒዓተን። ዝዓበየት ጓልኳ ንዝብኢ ሃባ እንድያ ትብል፣ ንኹለን ኣመርዒዓተን፣ ንኹለን ንዝብኢ ሂባተን። እዋይ ተተ ወደይ፣ ንዝብኢ ትወሃብ ስኻ ኢኻ ነርካ። ስምዑ እስኪ፣ እንታይ ኣብ ካልእ ዝሕገዝ ዶ የብልኩምን ኢኹም? ኣታስ ብዛዕባ ናይ ኣባ ጓይላ ክንኮነልካ ዶ ደራፋይ ክንኮነልካ ዝሕገዝ የብልኩምን ካልእ? ደሓን በል። ኣነ ኸኣ ባዕለይ ናይ ዕድመ ኣታዊታት ባዕለይ ክጽሕፈልካ እየ። ኣይዋ፣ ኣነ ኸኣ ያ ጀማዓት ልኬር ማይክሮፎን ሒዘ፣ ፈደሎ፣ ዓረፎ፣ ብለት ጋሰው፣ ዓሲር ስተው፣ ኣብ ዓከ ወቦ፣ ኣሃ፣ ብለም ኣዲ፣ ኣሃ፣ ምናቀስ ኣላ ክብለልካ እያ። ኣነ ኸ በሽሓት ዝቑጸሩ ዕዱማት ሒዘልካ ክመጽእ። ዋይ፣ ወሓጥዮ ተበልኳ ዝገስሞ። ዋ፣ ወይለከ። እህታ ዓምና፣ ሕጂ ኸየሐጉስነካ እንዲና። ኣታ ሓደ ኩንታል ጣፍ ወይ ኩንታል መሸላ ክሕግዝ እየ ዝብል ክስኣን። እሱስ ካብ ዓጽመ ስጋኻ ድለዮ ዓርኩ። ደሓን፣ ደሓን፣ ደሓን። ጭሩስ ብዓቕባ ብብርዒ ስገም ትሕጎም እንድዩ። ዋ፣ ንሕና ኸዓ ዓቕምና። ኦይ፣ ዓምና ኸዓ። ንሕና ደሞ ንሓርስ ኮይና ኢና፣ ጣፍ ዶ ወላ መሸላ ክንሕግዘካ ኮይና ኢና? ዋ። ደሞዝ ናይ ዓምና ሓሪስካ ዶ ትዓጽዶ የለኻ? እዘን ደሞዝ እዚአሲ፣ ንርብዒ ኩንታል ጣፍ ከማን ዘይኮናሲ፣ ደሞዝ ዘይኮንካ ትኽፈል ዘለኻ ትብል። እንጀራ ዝብላዕ ተተወደእ። ነዘን ምስ ሳልጥ ኩሉ ዝበና 5000 ከምዚ ብዙሕ እዩ ዝቆጽረን ዝቆርማድ። ንስኻ ብክልተ ቆራርምትኻ ትበልዖ ናይ ምሳሕን ቁርስን፣ እ? ንሱ እሞ ኣጉድሎ፣ ደሓር 2 ኩንታል ጣፍ ክትገዝእ ኢኻ። ንሱ እሞ ንግደፎ። ንመን ኢኻ ክትመርዖ ሓሲብካ ዘለኻ? ዋ፣ ለማለም ከኣ። ዓባይ ከላ ንእሽቶ ክትመርዖ በይ ርኢኺ ትፈልጢ? ዋ፣ ንራሄል እምበር ንመን ደኣ? ኦይ፣ ከምኡ ምባል ቀደም ዝተረፈ። ሕጂ ደኣ ከከም ሰለጠካ ኣሎ። ያ ጀማዓት ልኬር፣ እዚ ማህቡ ስለምንታይ ከምኡ ይብል ኣሎ መሲልኩም ኣሎ? እታ ንሱ ጠሚትዋ ዘሎ ምዕባያ ስለ ዘላ ኣይኮን። ኣሰይ ብርሃን ትርኢ፣ ተኽላርያም ወደይከ ኣዋልድ ክትጠማምት ጀሚርካ ዲኻ? ውይ፣ ኣቲ ቤዳብ፣ ኣነ ኸኣ ኣስተኽላርያም ኢልኪ ተጸዋዕክስ ካልእ ጋሻ ትጽውዕ ዘለኹ እኮ እዩ መሲልኒ። ኪሞ ስመይ እንዶ። ወይለከ ደሃብ ኣዲኣየ። ስምዒ እስኪ፣ ተተ ደኣ ሕጂ ኣዋልድ እንድሕር ክጠማምት ጀሚሩ ደኣ እሞ እንታይ ኢኻ ተተልካ ጻውዒት? ዋ፣ ስም ናይዞም ኣዚለ? ይመግሃብ። እዛ ሓወና ዋላ ስም እንድሕር ኣንዊሕኩሉ ኣዚሎ ምዃኑ ይተርፎን እዩ። ተኽለ ማርያም ተሳርያም ክትብል ከለኻ ኣንኮለ ዕጻፍ ንሱ ይእተዎ እዩ። ኣዮ ኩርማጅ፣ ኣቤት ኩርማጅ፣ ኣቤት ኩርማጅ። በል ደኣ በል፣ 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 ሓንጣል። ዘረባ ከይጠፍኣናሲ ንመዓስ እዩ ትሓስቦ ዘለኻ መርዓ? እሞ ኣብኣ ከለኻሲ መርዓ ንመዓስ ዝኸውን ዘሎ፣ ንሕና ኸዓ ካብ ሕጂ ትሒዝና ዳምዳም ክንብል። ኣያ መስፍን፣ ኮቦሮ ዲኻ? ዲምዲም ከተብል ደልያ። ኣይ፣ በሉ እዚኣ ተኾይና ሓጎስኩም፣ ኣነ እቲ መርዓ ገዲፈ ኣለኹ። መርዓ ትበሃል የለን በቃ። ንዓናይ ቀስኻ፣ ንዓናይ ኣብቲ ንዕል። ዋ! ወይ፣ ታንኩም። ክደንለይ እያ። ዋ፣ ናበይ ሓበይኩም እንደ። እንታይ ደኣ ክትጸርጽር ክትብል ጸኒሕካ ደኣ? ኣንታ እታ ጓል ሓወይ ነቲ በዓል ወጻኢ ንመርዓ ኣብያቶ። እንታይ ሓቢጥኒ ኢላ? እ? ጥዕና ብላኒ። ምህሮ ሓቢጥኒ ኢላ። ትምህርቲ እኮ ናብ ጽልልቲ እኮ እዩ ቀይርዋ ዘሎ። እ? ነዚ ህይወት ናታ መግለጺ ተውጻሉ። ምዃን እቲ ወዲ ከም ዝረኣኽዎ፣ ሓቃ እያ። ንዓኣ ዝኸውን ኣይኮነን። ከምዚ ንእስነት ዘለዎ ገለ እዩ ዝመስል። ኣታ ንሱ ደኣ ንዓኣ ኣይኮነን ንዓና ከማን ኸውን ከመይ ዝኣመሰለ ልባም ድዩ? ኣታ ክሳብ ኣብ ኢዱ ዘእትዋ ደኣ ሕግብግብ ክብል እዩ እምበር እንታይ ደኣ ደሊኻ? ኣታ ኣብ ኢዱ ድዩ ዋላ ኣብ ሕቑፉ ከእትዋሲ ኣብያቶ ንብለካ ኣለና። ሓንጣል ዓርከይ ርኢኻ ኣለኻ? ገለ ሪኣትሉ ክትከውን ስለ ትኽእል ጸቕጢ ኣይትግበሩላ። ኣንታ እዚኣ ደኣ 10 ግዜ ሃን እናበለኒ ዋላ ኢላ ትኸውን። ከመይ ዝኣመሰለት ጊንጢ ድያ? ሓቃ፣ ያምሲል ደሃና ብላ። በለ፣ ስማዕ እንዶ፣ ኣቦኣን ኣዲኣን ዝሃብዋ ከመይ ዝኣመሰለ ሽም ከለዋ? ዋ፣ ኣንታ ኣንታ ንስኻ ኣይትሰምዕን ኢኻ ንባዕልኻ እምኒ። ዋይ፣ ኣነ ንብለካ ኣለና። መዓረይ ማለት እዩ። ኣታ ኣይትረፋ በጃኻ ኢለካ፣ እዚኦም ኣይእመኑን እዮም። ደሓር ከኣ ሪኣን ኣመዛዚናን እያ ንዓኣ ከም ዘይከውን ፈሊጣቶ ዘላ። ስለዚ ብዙሕ ኣይትለምንዋ ሓንታል ዓርከይ። ኣታ እዛ ቆልዓ እዚኣ ኣይትሰምዕን እያ እብለካ ኣለኹ። ካብ ቆልዓ ከላ ንእሽተይ ከላ ንዓይ ዝኸውን ልማኖ ኣየድልየንን እዩ ባህሊ። ሓቃ፣ ሓቃ ርኢኻ ናይ ነገር ምሁር እኮ እዩ። እዚኣ ትረፋ፣ ትረፋ ሓንታል ዓርከይ። እዋይ። ምሁር ዝኸምኡ ናብ ዕንጨይቲ ይቕየር እዩ። ሄሎ ሳሚ። ሄሎ ሚኩ፣ ሓሲብክሉ ዶ ትኾኒ? ኣታ ሳሚ፣ እዚ ደኣ እሞ እንታይ ክሓስበሉ? በቃ ኣይትድከም፣ ዘይቅይር ውሳነ እዩ። ፕሊስ፣ ድኻም ኣይኮነንን። ጥራሕ ሕራይ በልኒ። ኣነ እኮ በታ ዝበልኩኻ ሓንቲ ነገር ጥራሕ እየ ዘይሰማማዕ። ሚኩ፣ ፍቕሪ ዘይሰማምዖ ነገር ኣሎ ድዩ? ሳሚ፣ መደምደምታ ናይ ፍቕሪ እኮ ሓቢርካ ምንባር እዩ። ስትሮ፣ ኣነ እውን ከምኡ ዝደሊ ዘለኹ። ኣበይ ኣበይ ኮይንና እሞ? ዶስ ሓዳርና ብኢንተርኔት ኢና ክንመርሕ ደሊኻዮ? ከመይ ጌርኪ ከም ዓቢ ኢሹ ጌርኪ ትወስድዮ ኣለኺ? ፕሊስ ሳሚ፣ ከም ዘይከውን ፈሊጥካ ድሕሪ ሕጂ ኣይትደውለለይ። ተዘይደወልካለይ ይምረጽ። በቃ ቻው። ውዕይቲ ዜና፣ ውዕይቲ ዜና፣ ንዕመ ተኣከቡ ቀልጥፉ። ናይ ሚኩ ውዕይቲ ዜና ኣላ። ተተቓቐልቲ። ዓምና ደሞዝ ክውስኽ ምስ ማናጀሩ ተሰማሚዑ እያ እዛ ውዕይቲ ዜና። ሰይ። ማለክ ያኸ። ዓምና ግብሪ በዚሕኒ ኣሎ። ክራይ ተተጋጊሙኒ እንዳበለስ ከይሓፈርካ ዓለይ ከላ ደሞዝ ክውስኸና ትጽበይ ኣለኺ? ኣሃ፣ ሄሉ፣ ሓቀይ፣ ዜናኺ ዓምና ግብሪ ስለ ዝበዝሖ ካብዞም ሰራሕተኛታት ክሰጉግ እዩ። ምሽ? ከማይ? እዊ፣ ኣታ ዘይተወድእዋ፣ ቅድሚ ይሰምዕዋ እስከ። ኮይስ፣ እንታይ እቲ ዜና ያ ሄለን? ማናጀርና ንሳሚ ኣይምርዓወካን እየ ኢላቶ። እንታይ ክትብል እቲ? እሞ ንዓኣ እዩ ዝኣኸለት ጎርዞ ዶ መርዓ ኣብያ ዶ ክብለና ዝጸንሐ? እዚ ዜና ካበይ ምንጩ ያ ጀማዓት ልኬር? ኣየነይቲ መደበር እያ ነዚ ዜና ዝፈነወት? ምንጩ ደኣ እዝንና፣ source of our ears። እዋ፣ ሚኩ ነጊራትኒ። ያ ጀማዓት ልኬር፣ መን እያ source our ears? ኣነን ሄለን። ሓቂ እዩ። እንታይ ደኣ ኮይና ጓለይ? እሞ ገለ ሪኣትሉ ኣላ ማለት እዩ። ወቁሩብ ዓላ 1:30 እንታይ እዩ ኮይኑኒ ትብል? ኣታ ሓቃ ተካል ሱቕሬኑ ሕራይ ገበረቶ። እሞ ሱቕሬን ሪኣ ድያ ትገድፎ? ሱቕሬን ካብ ጸያ ዘይትብሎ ነበረ። ያኸ እዚ ናታ ግምት እያ ማህቡል ዋሕድ። ኣንታ ቀያሕ እያ ትኸውን። ኣይ ዘዝመጸ እንዲ ሃህ ዝብለላ ዘሎ። ኣይ ከምታት ባህሪ ዘለዋ እኮ ኣይመስለንን፣ ግን ምናልባት ገለ ሰሚዓትላ ክትኮን ኣለዋ። ገለ መደናገርቲ ኣይሰኣኑን እንድዮም፣ ኣብኡ ሰበይቲ ከም ዘላቶ ነጊሮማ ኾኑ። ኣይ ኣይመስለንን። ሳሚ ኣነ ከምዚ ናይ ምድንጋር ባህሪ ዘለዎ ኮይኑ ተሰማዕኒ። ስምዕኒ እንደ ስኺ እምበኣረይ ሰብ ብደግኡ ርእይ ኣቢልካዮ ኣደናገረካ ከም ዘሎ ትፈልጥ ኢኻ። እንታይ እዩ መሲልኩም? እቶም መደናገርቲ ነቲ ምድንጋር ስለ ዝላመድዎ ሲ ከእምኑኻ ክእሉ እዮም። ኣነ ብኸመይ ድዮም ከምዞም መደናገርቲ ይኮነን ዝብለኩም ዘለኹ? ክልተ መዓልቲ ሕሳብ 50 ናቕፋ ከሎስ 45 ናቕፋ ተቐቢለዮ። እሱ ኸዓ ሕሳበይ 50 ናቕፋ ኢሉ ሓሙሽተ መሊሱለይ። ኣታ እንታይ እያ እዚኣ? ኣቱም ሰሊ ኮና ንብል ዘለና ንሕና ምድንጋር ኣብ ኣዋልድ ኢና ንብል ዘለና። ጽቡቕ ኣለ ቴቴ። ብገንዘብ እውን እኮ ብዙሓት ደቂ ኣንስትዮ ይተላለያ እየን። ባባ ሓንጣል፣ በጃኻ፣ በጃኻ ለምና። ኣነ ዝደለየቶ ክገብረላ እየ። ኣንታ ሳሚ ወደይ፣ እዚ ኣይትሰምዕን እያ። እዚ ዝደለኽዮ ክገብረልኪ ይኮነ፣ ዝደለኽዮ ክኾነልኪ እንተ ኢልካያ ከማን ኣይትሰምዕን እያ እብለካ ኣለኹ። ኩሉ ሓደ፣ ዝደለኽዮ ክገብረልኪ እየ ማለት፣ ዝደለኽዮ ክኾነልኪ ማለት እንድዩ። ሓደ ኣይኮነን። ደለኽዮ ክገብረልኪ ማለት ንንብረትን መሰልቱን እዩ። ደለኽዮ ክኾነልኪ ማለት ከዓ ዋላ ኦክስጅን ክኾነልኪ ከተተንፍስ እንተ ኢልካያ እዚኣ ኣይትሰምዕን እያ። እዚኣሲ እቲ ዝእዝዛ ኣብዛ ርእሳ፣ እዛ መንበስበስታ እዩ ዘሎ። እሞ እንታይ ኢለ ክልምና እየ? ፕሊስ ባባ ሓንጣል፣ ፕሊስ ገለ ግበር። ኣንታ እዚኣ ተምጺኣ መዓስ ትገብር ኮይና? ከመይ ከሳድ ድየ መሲልካ? ኖ፣ ኖ ባባ ሓንጣል፣ ኣይትሰምዕን ኣይትበለኒ። ፕሊስ ከም ትሰምዕ ግበር። ኣይትሰምዕን ኢኻ ኣይትብልን። ኣይ፣ በል እስከ ደሓን፣ ኣብታ ብርካ ወዲቓ ኸኣ ክልምና። ስጉድ፣ ስጉድ፣ ከምኡ በለኒ። በቃ ናባኻ ገዲፈዮ ኣለኹ። ኦኬ፣ ሕራይ፣ ሕራይ፣ ሕራይ ዝወደይ፣ ሕራይ ዝወደይ። ዋይ፣ ኣይተታሒዙ እንዲ ደኣ። እዚኣ ተሰሊጣ። ሂሻም ወደይ፣ ደሓን ዲኻ? ኦ ማይ ጋድ፣ እንታይ ዓይነት ቆልዓ እያ? ዝበልኩ ተበልኩ ፈጺማ ምስማዕ ኣብያትኒ። መን እያ ካብዘን እንዳ ዝማን ድያ? ኣነ ዘየስምዓ ስለ ዘየላ፣ ንዓሞ፣ ንዓ፣ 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 ንዓ። ሕራይ፣ ጸገምካ እሞ እንታይ እዩ? እስኪ ተዛረብ። ኣነ ነዛ ሚካል ትበሃል ቆልዓ ኣዝየ ዘፍቅራ። ንሳ ግን ክትግደሰለይ ኣይከኣለትን። እሞ እንታይ እቲ ምኽንያት? I don't know። ኣነ ዝደለኽዮ ኩሉ ክገብረልኪ ኢለያ። ኣይ ሳሚ ወደይ፣ ቀብጠርጠር ኣብዚሕካላ። ዋዕ፣ ኣዋልድ ዓድና ከምኡ ይፈትዋን እየን። ኣብ ርእስኻ እንድየን ክሸናልካ ዝደልያ። ኖ፣ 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 ኖ። ከምኡ ኣይኮነን እቲ ምኽንያት። ኣይ ሳሚ ወደይ፣ ኣይፈለጥካየንን። ኣዋልድ ዓድና ካብ ዘቀባጥረለን ዝግልድመን እየን ዝፈትዋ። ምሳና እንድየን ዘለዋ። መስፍን፣ ሕሙም ዲኻ? ቅብጥሮት፣ ሓልዮት፣ ሕንቃቐ ደኣ ቀንዲ ነዋልድ ሃገርና ግበአን እምበር። ኣታ ንዓኻ እዩ ከምኡ ዝመስለካ ዘሎ እምበር፣ እንታይ ከም ዝፈትዋ ደኣ ንነግረካ ድየ ኣለና? እዚ ናትካ ኣረዳድኣ እዩ። ፕሊስ፣ ኣረኣእያኻ ቀይር። ደሓን ንስኻ በዚ ትኸዶ ዘለኻ መንገዲ ቀጽል። ጽባሕ ንግሆ ግን ኣብ ርእስኻ ገዲፋ ኣብ ኣፍካ ክሸነልካ እያ። ዋት? መስፍን፣ ትሕግዘኒ ተኾንካ፣ ከይጸለለትኒ ከላ ፕሊስ ገለ ግበር። እንታይ ገደሰካ እሞ ናብ ዘጢዕኻ ዘይትኸይድ? ነዚኣ ረሳዕያ እንዶ። ብመልክዐን፣ ብትምህርተን ካብኣ ዝበልጻ መሊአን ኣለዋ። እሞ ኣነ ንሚካል እየ ዝደሊ። ወላ ካብኣ ብዕጽፍጻፍ ዝበለጻ እንተምጻኻ፣ ኣነ ምርጫይ ንሳ እያ። ኣይ ሳሚ ወደይ፣ ዘወርወር እንዶ በል፣ ከዛውረካ እንዶ ባዕለይ፣ ከላልየካ ባዕለይ። ሓንሳብ ነጊረካ እንዲ እሞ። የዒንተይ ሓንሳብ ንዓኣ ምስ ጠመታ ንኻልእ ክጥምታ ኣይክእላን። ደሓን፣ ደሓን፣ ደሓን። እዛ ናትካ ጸገም መፍትሒኣ ምሳይ እያ ዘላ። ኦኬ፣ ንዓኻ ትሰምዓካ እያ? ደሓን፣ ጥራይ ናባይ ግደፎ ኢለካ ኣለኹ። ናባይ ግደፎ፣ ንስኻ ጥራይ ጽባሕ ንግሆ ኣብዚኣ ንራኸብ። It's good። እሞ ከምስሓካ? ከም ምሳሕ ዶ? ወ። ሕራይ፣ እዚኣ ትሕሸና እዛ። ኣበይ? ኣብዛ ሚድያን። ሕራይ፣ ሕራይ። ስምዒ እስከ ንስኺ፣ እንታይ ክሳብ ትኾኒ ኢኺ ትጽበዪ ዘለኺ ነዚ መርዓ ኣይደልን ትብሊ ዘለኺ? ሓወቦይ፣ ኣነ እኮ ኣይምርዖን ኣይበልኩን። እንታይ ደኣ ትብሊ ኣለኺ? ኣነን ሳምን ዋላ ደኣ ንፋቶ እምበር ክንምርዖ ኣይንኽእልን ኢና። ስለዚ ነቲ መደብና ነቋርጾ እየ ዝብል ዘለኹ። ኣቲ ሚኩ፣ እንታይ እዩ እዚ ዘረባኺ ተሓዋዊሱ? ውይ ለለ፣ እዛ ዘረባ ንጽርቲ እያ ዘላ። ካብኡ ዝሓይሽ ዝረኸበት እያ ትመስል። ኣቲ እንታይ ክስኺ ስቕ ኢልኪ ዘይዓቕሚ ሃለውለው ትብሊ? ቁሩብ እንታይ ክትዛረቢ ከም ዘለኪ ፍለጢ ሕራይ። ዋት ሰብ፣ መን እባ ናተይ ሞኒተር ገይርኪ? ኣፍ ኣፈይ ክትሕሉ እኮ ተቓቢላትኒ። ዋ። ደቂቃ፣ ደቂቃ፣ ደቂቃ። ኣወል ናይ ክልቴኽን ይጽናሓልና። ያ ሚካል፣ እዚ ወዲ እንታይ ረኺብክሉ? ጠብዓን መራ ዋሕድ እዩ ብፍቕርኺ ዝጽለል ንሱ ያ ኣኺ። እዋ ሓቆሎ፣ ንዓምና ከማነይሲ፣ እ? በጃኻ፣ በጃኻ፣ በጃኻ ለምነኒ። ተዘይኮይነ ኣነ ክዕነቕ እየ። ተዘይኮይነ በረኪና ከሰቲ ክመውት እየ። ሞት እየ ከማይ ዝብለኒ። እውይ፣ ወረ ልክዕ ንዓኻ እዩ ዝመስል። እወ፣ ንዓይ መስል። እወ፣ ሓቅኻ ኣለኻ። እንታይ እሞ ክዓብስ እዩ? ድሌታትና እኒ በበይኑ ኮይኑ። እንታይ ማለት እዩ? ናይ ክልቲኹም ድሌት እንድሕር ተተፋቒርኩም፣ እዚ መርዓ ዶ ኣይኮነን መወዳእትኡ? ኣንታ ሓወቦይ፣ ሓቅኻ ኣለኻ። ግን ሳሚ ምስ ተመርዓና ስደት ክወስደኪ እዩ ዝብለኒ ዘሎ። ኣነ ድማ ስደት ዝበሃል ክርኢ ኣይደልን እየ። ኦሆይ፣ እንኪ ዘይበልዋሲ ኣይበልዕን እየ ትብል ትብል ነይራ እሞ። ኣንቲ መን ደገ ክትከዲ ምስ በለኪ? ኣታ ብልዒ ዘይበልዋ ጽቡሕ ለይትብል እዩ ዝበሃል ብጃኻ። ደይኩን ዕደይ ደይ ምስ ተቐረበ ምስ ተጸብሐ ዘይክብላዕ። ያ ሚካ፣ ከምኡ እንድሕር ኢልኪ ኣይትእመንዮ ኢኺ። ኣብዚኣ ከጫጭሓኪ እዩ። ንስኻትኩም እሞ ሱቕ በሉ። ዋ፣ ሚካል እንታይ ክትኾን ዘለኺ? ንወጻኢ ክትከዲ ተባሂልክስ ክትዓብዪ እምበር ዶ ትሓስቢ ኢኺ? ዓኽ። ኣታ እዛ ናይ ወጻኢ ዕድል እኮ በቃ ንዘይደልያ እያ ትመጾ። ሎሚ ነዛ ሃላይ ንርኢ ኣለና እምበር መን ጓል ኣላ እስከ ናብ ወጻኢ ተባሂላ ትኣቢ? ኣቱም ሰባት እንታይ ከም ዝበለት ሰሚዕኩማ ዲኹም? ንገነት ምሳይ ክወስደኪ እየ ኢሉ ንዝበለት መሲልኩም ከይኮን። ኣታ እንታይ ኣታ እዚኣ እቲ እዝና እንታይ እዩ ዘስምዓ? ኣቲ ገነት እኳ ምስ ሞትካ ኢኻ ትኸዶ፣ ምስ ሞትካ። ኣቤ፣ ገነት ምስ ሞትካ ጥራይ ዘይኮነሲ፣ ምስ ጸደቕካ ኢኻ ገነት ትኣቱ። ዓሽ! እሞ ሓቃ እንድያ ደኣ እሞይ ደኣ ዓሻ ሰኣን ልቡ ዝጸድቕ ትብል ዝነበረት። ኣነ ኸዓ ዓሻ እየ። ክጸድቕ እየ ማለት እዩ። ክጸድቕ ኢና። ከምዚ ዓይነት ሱፐርላቲቭ ዲግሪ ናይ ዕሽነት ርእየን ሰሚዐን እንድየ ዘይፈልጥ። ኣታ እዚኣ ናይ ኢለ እንደ፣ ኣታ እዚኣ፣ ኣታ ናይ ኣነ ካበይ ዝዓሸወት? ካበይ ዝገረረት? እንግሊሽ ክኢለ ኢላ እኮ እያ ሱፐርማርኬት ክትብል እኮ እያ ደልያ ነይራ። እሞ እቲ ዕሽነት ስታናቱ ብልጫ ኣለዎ ማለት እዩ። ኣቲ ግደፊ፣ ግደፊ፣ ብዕድለይን ዕድልክን ኣይትጻወቲ። ተመርዒው ኣብ ዝበለጸ ቦታ ዝወስድ ረኺብክስ ክትኣምኒ፣ ግደፊ። እሞ እቲ ሓወቦይ ንዓይ ብሉጸይ ዓደይ እዩ። ኣንቲ ሚኩ ሓፍተይ፣ እንታይ ገዲሽኪ? በዚ ሜልኺ፣ በዚ ቸኮሌትኪ፣ መኪናኺ ባዕልኺ እንዳዘወርኪ ሸናዕ ዘይትብልቲ? እውይ! ኣንጥዒቲ ዲኺ? ቸኮሌት ክበልዕ ኢለስ ወጻኢ ከይድ ማለትኪ ዲኺ? እዚ ትብልዮ ዘለኺ እኮ ኣብዛ ዓደይ ኮይነ ጽዒረ ክረኽቦ ኣይክእልን ድየ? ኣይ፣ ቸኮላታ ንክትበልዕ ኢልካ ካብ ደገ ምኻድ ደኣ እሞ፣ ኣብዚኣ እንዳ ኣቦይ ተላ ድኳን ኣላ እንዶ፣ ኣብኣ ኬድካ ግዛእ ኣቢልካ ዘይትበልዕ። እንታይ ገዲሽካ ወጻኢ ትኸይድ? ያ ማህቡል፣ ኣብቲ ድኳን እንዳ ኣቦይ ተላ መኪና ትሽየጥ ዘላ? እሞ ሕጂ ዶ ከይደ ክሪኣ? ይሓይሽ። ደሓን ዳሕሪ ክሪኣ እየ። ባባ ደሓን ዲኻ? ዋ፣ እንታይ ኸ ናይ ዝተመረቕኩሉ ብሎቲን ሒዝካ ኣምጺልካኒ? ደሓን ዲኻ? ደሓን እየ፣ ንመኻኸረሉ ስለ ዘለና እየ። እዚኣ ኸኣ ካብ ኩሉ እንኳዕ ሒዝካያ መጻኻ፣ ኣንቲ ሽኮር ጓለይ። ኣሰይ፣ ኣሰይ፣ ኣሰይ። ኣንቲ ንስኺ እኮ ርኢኺ ኣለኺ። ካብዞም ኩሎም ደቀይ እኮ ንስኺ ኢኺ፣ ብኣኺ እኮ እየ ዝኾርዕ። ባባ፣ እሱስ ናይቲ እንዳ ኣባሓጎይ ዝዓበኽዎ እንድዩ። ብዝኾነ እንታይ ሓድሽ ነገር ኣሎ? ሓዱሽ ደኣ መሊኡ፣ እንኳዕ ጥራይ እዚኣ ተማላእክለይ። እይ ባባ፣ ክፍቲ ናይ ስራሕ ቦታ ኣሎ ዝብል ዲኻ ኣንቢብካ መጺኻ? ዘይኮነ፣ ክፍቲ ናይ መርዓ ቦታ ኣሎ ዝብል እየ ኣንቢበ መጺአ። እንታይ ማለት እዩ? ከመይ ዝኣመሰለ ምሁር ኣብ ደገ ዝቕመጥ፣ መልክዑ ዝወጾ ዘይብሉ፣ ብኹሉ ነገር ምሉእ ሰብኣይ ዝኾነ ሰብኣይ ረኺበልኪ ኣለኹ፣ ከላልየኪ። ዋ፣ ባባ፣ ኣይፈልጦ፣ ኣይጥይቖ። ከይረኣኽዎስ ከም በጊዕ ጎቲትካ ክትወስደኒ? ዋ፣ ንምንታይ ዲኻ ምሂርካኒ? ነዚ ከየመዛዝን ዘይክእል ድየ? ደሓን፣ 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 ባዕለይ ደርእየልኪ ኣለኹን። ወይለ፣ ስምዒ እስኪ፣ ካልእ ክንሰርሕ እንዳወዓልናስ ንዓኺ ዝኸውን ከይጠፍኣኒ ድዩ? ውሽ፣ ኣታ ባባ። ደሓን፣ ደሓን፣ ንስኺ ጥራይ ኪዲ፣ ኪዲ ምድላዋትኪ ወዲእኺ ምጺ። እዚኣ ግን ከይትርስዕያ፣ እዚኣ ከይትገድፍያ ካብ ኩሉ፣ ከይትገድፍያ። እሰይ ጓለይ፣ ባባ፣ እዚ ደኣ እንታይ ኢልካዮ? ምሽ ብዛዕባ መርዓ ኢኻ ክዛረበኒ ጸኒሕካ? ደሓን፣ ደሓን፣ ደሓን። ሕጂ እንታይ ክትገብሪ መሲልኪ? ንሱ ምስ መጸ፣ እዘን ዝተማሃርክየን ኩለን ኣብ ቅድሚኡ ተረር፣ ተረረር፣ ተረረር ተብልየን የለኽን? ነገር ሰሊጣ። ኣብየት። ኖ፣ ኖ፣ ከምኡ ዘይኮነሲ፣ ጓል ሰብኣይ ኣብ ዝወሰዳ ክትከይድ እዩ ዘለዋ። ዋ፣ ኣንቲ ለለ ብለባም ክዳ እንታይ ወሪድኪ? ሎሚ ኸ ከም በጊዕ ተተጎቲትካ ምኻድ ኣሎ። ሚኩ ሓፍተይ፣ እዞም ኣብ ወጻኢ ዝቕመጡ እኮ ሳሎኖም፣ መደቀሲኦም፣ ክሽንኦም ክጽብቕ መዓት እዩ። እቲ ዓራቶም ከ ክገፍሕ። ኣየ ሄለን፣ መደቀሲ ዝገፍሐ ተገፍሐ እሞ ንስኺ እኮ ሓንቲ ሜትሮ ጥራሕ ኢኺ ክትውድኢ። ኣታ እዚኣ እኮ ስቕ ኢላ ዓሻ። ኣብቲ ዓራት ደይባ እኮ እያ ሃክቲ ክትጸወት ደልያቶ። ያ ቴቴ፣ ሄለን ከማን ርኢኻ ኣለኻ ከማኻ ሰኣን ልባ ክትጸድቕ እያ። ክላእ፣ ጠባያ ተቐያየራ እዩ። ከመይ ኢላ እያ ክትጸድቕ እዚኣ? ከመይ ማለትካ እዩ ቴቴ? ሓንሳብ ሓንሳብ ዕሽው ትብል፣ ሓንሳብ ሓንሳብ ከኣ ልብም ትብል። ማለተይሲ ከምዚ ከማይሲ ቀዋሚ የብላ። እስኻ ግን ኩሉ ግዜ ዓሻ ምሽ? ዓሽ፣ ባዕላ ከማን እያ መስኪራታ። ንስኺ ከማይ ገነት ዘይኮንኪ ክትኣትዊ፣ ኣብታ ኣፍ ደገ እንዳ ኣደይ ገነት እቲ ድኳን ርኢኺ ኣለኺ፣ ኣብታ ኣፍ ደገ ከማን ኣይትበጽሕን። ኣታ ግደፉና እስከ፣ ንዓይ እዩ ኣይሕለፈልካ ኢልኒ እምበር ንበሪ፣ ክበሪ ተባሂልካስ ክትኣቢ። ጠብዓን ያ ጀማዓት ልኬር፣ እዚ ሚኩ ተቕርቦ ዘላ ምኽንያት ከም ዓቢ ጉዳይ እየ ዝርእዮ። ያዕኒ ኣቃሊለ ዝርእዮ ጉዳይ ኣይኮነን። ውይ፣ ጸላኢና ካብ ዓድን ዓውዱን ይርሓቕ። እሞ ኸኣ ከም ሚኩ ዝኣመሰለት፣ ክሳብ ዓንቀራ ምህሮ ዝዓጠቐት ሃገር ካብኣ ብዙሕ፣ ብዙሕ፣ ብዙሕ ትጽበያ ዘላስ፣ ኣብ ዘይረኣይ ሃገር ክትሰፍር ዘይከውን እዩ። እሞ ሕጂ ሚኩ፣ እቲ መእበይኺሲ በታ ናይ ወጻኢ ምዃኑ ድዩ ዋላስ ካልእ ማልእ ርኢኽሉ ኢኺ? እቲ ምኽንያት እዚ ኩሉ ትብልዎ ዘለኹም ኣይኮነን። ኣነ ብነብሰይ ስደት ኣይፈቱን እየ። ከይፈተንኩ እዩ ወላ ዝመረኒ። ብፍላይ መሓዙተይ ብዛዕባ ስደት ከዕልላኒ ከለዋ እሞ ኣዝዩ እዩ ዘስካሕክሓኒ በቃ። ኣቲ ንሳተንስ ከምዛ ምጽእ ኢልካ ትቃጸጸን እዩ ዝመስለን። ሕማቕ እንድሕር ኮይኑስ መን ሒዝወን ዘይመጻ? ኣነ ዝገርመኒሲ ብዙሓት ደቂ ኣንስትዮን ወለድን ንስደትሲ ከም ዓቢ ዕድል ምሕሳቦም እዩ። ዘይትፈልጦ ዓዲ ዶ ክትናፍቕ ኢኻ ወደይ? ኣቲ እንታይ ኢኽን ትወራዘያ ዘለኽን? ንሕናን እዘን ክዘናጋዓ ኢለን ካብ ደገ ዝመጻንስ ሓደ ንመስል? ሓደ ዓይነት ወዛ ኣለና? ሓደ ዓይነት ጫማን ክዳንን ከ ንኽደን ዶ? ወይ ደኣ ንስኺ ብሕማም ስደት ኣዒንትኺ ዓዊሩ እምበር፣ ካብተን ኣብ ስደት ዝቕመጣ ኣሓትና ናትና ወዚ ጽብቕ። ትፋሕ ንዓካት እንዳ ካብ መዓስ እዩ ሓደ ኮይኑ? ኣቲ ናትና ወዚ ጽብቕ? ብኸመይ ዶ? በዚ ዘይተበከለ ንጹህ ኣየር፣ ሰላምን ቅሳነትን፣ ኦርጋኒክ መግቢ። ኣበይ ደኣ ርዳእኪ እምበር ንዓኺ? ስቕ በሊ እቲ ገጽ ዓካት፣ ንስኺ ስለ ዘይረኸብክዮ ኣይተስተናዕቕዮ። ሰላም ይብላዕ፣ ርግኣት ይገሓጥ፣ ይኹምሳዕ። ኣቲ ስምዒ ሚካል ጓለይ፣ እዚኣን እታ ምርካብ ምስ ሰኣነቶ ደይመጺጽ እዩ ዝበለት ህበይን ሓደ ፍልልየን፣ እዚኣ ቀያሕ ጽብቕቲ ህበይ፣ እቲኣ ኸኣ ክፍእቲ ኣፍንጫ ግንጽል ስለ ዝኾና እዩ። ምናልባት ነቲ ዘብለጭጭ ናብራ ናይ ስደት ከም ጽቡቕ ዕድል ትሓስቦ ትኾኑ ኢኹም። ኣነ ግን በቃ ክሓስቦ ከለኹ እዩ ዋላ ጽልምተኒ። ስምዒ እንዶ ሚኩ፣ ኣብዚኣ ምስ ሳሚ ተመርዒኺ፣ ኣብዛ ዓድኺ ቆልዑት ኮሊስኪ ዘይተዕብዪ። እዚኣ ኸኣ ጽብቕቲ ሓሳብ። ዶላርኪ እንዳተሸረፍኪ ገለ ዓይነት ሓዳር ትገብሪ። ركزوا معاي يا بنات። በበይንኻ ኮይንካ እትመርሖ ሓዳር ጣዕምን መቐረትን ኣለዎ ኢልክን ትሓስባ? እሞ መወዳእትኡ ፍቕርኹምሲ ብምፍልላይ ክዛዘም ማለት እዩ። ስምዒ እንዶ ሚኩ፣ እዛ ደገ ከድካ ቸኮላታ ምብላዕን መኪና ምዝዋርን ንስኺ ጸሊእክዮ እንተሃሊኽሲ፣ ኣነ ናትኪ ቅያር ዘይከይድ። ባባ ሎማዓልቲ ይጥዓኻ። እንታይ ኢኻ ኾንካ? ሓንሳብ ትምህርቲ፣ ሓንሳብ መርዓ፣ ሕውስውስ እኮ ኣቢልካዮ። ቀዳመይቲ ጠለቡ ምህርቲ ክትከውን ኣለዋ ስለ ዝብል ርኢኺ ኣለኺ? እዚ ኸኣ ከም ዶኩሜንት መረጋገጺ እዩ ዝኾነና። ሕራይ እሞ ደሓን ባባ፣ ሓንሳብ እሞ ተጸበየኒ። እወ፣ እንታይ ትገብሪ መስለኪ? ስምዒ እንዶ፣ ከምዚ ናይ ሚካል ጓል ሓውን ሓንጣን ትኽደኖ ክዳውንቲ ኣለክን ድዩ ሓቂ? ዋእ፣ ናታ ዳዲ ናይ ጎደና እዩ። ደቂ ሓትነታተይ ዝሰደዳለይ ናይ ዓዲ ጥልያን ማርካ ዘለዎ ኣለኒ። ደሓን፣ ገይረ ክመጽእ እንድየ። ኣሰይ እዛ ጓለይ ኣንቲ ጅግና። ግን እዛ ደቂ ሓትነይ ዝበልክያ ኣባይ ናባኽን ትትረፍ። ባባ ዝኸደነኒ እዩ ዝበሃል። በቲ ይምጻእ፣ በቲ ይምጻእ ብዘየገድስ፣ ርኢኺ ኣለኺ? ክሬዲት ትብሉ ጸዓዱ፣ ስም ነቦኻ እዩ ዝወሃብ። ሕራይ ባባይ። ግና እቶም ዳሕራይ ዘለዉ ዓማዊልካ ተሰሚዖም ከይቅየሙልካ ደኣ። ኣንቲ ንስኺ እንዶ በሊ ኣበይ ከይበጽሑ እዮም? ጥራይ ኪዲ ንስኺ ዘና ኢልኪ ምጺ። ደሓር ደዊለ ኣበይ ከም ትመጽእኒ ክነግረኪ እየ። እዚኣ ግን ካብዛ ኢድኪ ከይትገድፍያ። ኣሰይ! ኣሰይ እዛ ጓለይ፣ ኣሰይ እዛ ጓለይ፣ ኣሰይ። ነገር ሰሚጠኒ። እወ። ኣንቲ ሚኩ ጓለይ፣ ነዚ ወድስ ካን ዲኺ ቅቢጭክዮ? ካብዛ ኣስመራሲ ፍልክት ኢለ ኣይወጽእን ኢልኪ ባቃ። ኖ፣ ኖ፣ ማማ ደሃበይ፣ ካብ ኣስመራ ኣይኮንኩን ኢለዮ፣ ካብ ኤርትራ እየ ኢለዮ። ኩሉ ሓደ እንታይ መለሳ ዘለዎ መሲልዋ እየ እንታ። ስምዒ እንዶ ሚኩ፣ ማዕረ ክንድዚ ንስደት ዘጽልኣክሲ እንታይ እዩ? ሓቃ እኮ እያ። ኣነ ሓሳብኪ ይድግፎ እንድየ፣ ግንሲ ፈቲንክዮ ከይንብለኪ ካብዛ ኤርትራ ወጺእኺ ኣይትፈልጥን ኢኺ። ያኽ እንታይ ትኾና ኣለኽን يا جماعة الخير? ጠብዓን ሚካል ምስቲ ዘለዋ ባህሊ ናይ ምንባብ፣ ናይ ዝተፈላለያ ሃገራት መጻሕፍቲ እናንበበት ባህልን ልምድታትን ኣብዛ ኣስመራ ኮይና ኣብ ላይብረሪ ኣትያሲ ክትፈልጦ ኣይትኽእልን እያ። ላዝም ኢኻ ያኒ ግሬት ዎል ክትፈልጥ ያኒ ቻይና ከይድካ ተርብጦ ኣለካ። እንታይ ትኾና ኣለኽን يا جماعة الخير? እወ ሓቅኻ። ምስቲ ናይ ዓዳ ባህልን ወግዕን ዘይሳነ እንተኾይኑ፣ ጽልእ ውዒላ ጽልእ ትሓድሮ እምበር። ኦይ፣ ዋሕለልና ክብላስ ጻሕሊ ዓጥና ድዩ ዝበሃል? እዚኣስ ምኽንያት ኣይኮነትን። ኣንቲ ሄለን ጓለይ፣ ንስኺ ደኣ ህይወት ከመይ ከም ትሕለፍ ትፈልጥያ እንዲኺ? ኣንታ ሓወቦይ፣ ሕጅስ ክጠራጠር እምበር ጀሚረ። እምበር ዶ ትፈትወኒ ኢኻ? ስለ ዝፈትወኪ እንድዩ ጥቕምታትኪ ከይጎድል ኢሉ በጃኺ ባየ ዝብለኪ ዘሎ። ዝፈትዋ እንተ ዝኸውን ደኣ እሞ፣ ክሳብ ዘለኻ፣ ኣነ ድማ ክሳብ ዘለኹ፣ ካብ ቅድሚ ዓይንኻ ከይተፈልኹ፣ ከምቲ ኣሕንቂቕካ፣ ኣዕቢኻ፣ ኣብ ዝብጻሕ ኣብጺሕካኒ ዘለኻ፣ ኣነ ድማ ኣብ እዋን ድኻምካ ኣብ ጎንኻ ኮይነ ኣለኹልካ ክብለካ እየ እደሊ። ኦይ ሚኩ ኸኣ፣ ኣመና ገና ከይኣረገ ከሎ ትሪኦ ኣለኻ ሓንቲ ዓይኒ ጠሊማቶ ዘላስ፣ ዳሕራይ ምስ ኣረገ ክልቲኤን ምስ ጠለምኦሲ፣ ከመይ ገይሩ እዩ ክርእየኪ ደልዩ? ክርእየኒ ኢኻ ትብል። ኣታ ዑስማን በጃኻ እንዶ ካብዚ ሽጉርቲ ድዩ ዋላ ካብዚ ኮሚደረ ውጥፍ ኣቢልካ ፖዝ ግበረልና ነዚ ሰብ እዚ። ሓቅኺ ኣለኺ። እዚ ሰብ እዚ ንዓይ ከጸልለኒ እንድዩ። ኣንታ ተተ ወደይ ክትዛረብ ከለኻስ የኽፍኣለይ ድዩ እንዳበልካ እስኪ ሕሰብ። ካን ባቃ ዘዝመጸልካ ዘረባስ ድርጉሕ ተብሎ። ዋ፣ ምስ ሰብ ደይኮንካን ዓቢኻ። ኣዴታ፣ ምስ ሰብ እኮ ኣይኮንኩን ዓብየ ኣነ። ምስ ምንታይ ደኣ? ምስ ኣሞይ እኮ ዓብየ። ኦሆ። يا جماعة الخير፣ ኣሞኻ ከ ሰብ ዶ ኣይኮነትን? ንዓስከ። ኣይ ተተ፣ መቸም ኩሉ ዝተዘረብናዮ መብርሂ ከይገበርካ ኣይኮነልካን እዩ። ስምዕኒ እንዶ ሚኩ፣ እተን መሓዙትኪ ብዛዕባ ስደት እሞ እንታይ እየን ዝብላኺ? ዋይ ብዙሕ እንድዩ ክንደይ እሞ ክብለ እየ። እተን ኣገደስቲ ዝብለን ግን ኣብ ሞባይለይ ሒዘየን ኣለኹ። ከም በልክ እንዶ። ሕራይ እዛ ጓለይ ንበብልና። ሕራይ፣ ናይ ኣዜብ መሓዛይ ጥቕሲ፣ ስደት ኩሉ እቲ ጥዑም ዝበሃል ግን መቐረት ዘይብሉ ጣዕሚ ትብል እያ። ናይ ሜላ ጥቕሲ ድማ ኣብ ማእከል ብርቱዕ ጫውጫው ካብ ናይ ላይብረሪ ዝገደደ ጽምዋ ዝስምዓካ ቦታ ዝብላ እየን። ናይ ኤደን ከኣ መዋእልካ ሰንፈላል ኮንካ ትነብሮ ናብራ ዝብላ እየን። ይህ ኣዛሚት ፕለይ ዶ ክንብሎ? በቃ ይኣኽሎ ዓምና፣ ተደጊሙ ከኣ ድግም ነብሎ። ኣቲ እንታይ ዝዝረብ ከይህልዎ እዩ መባኹርቲ እንካ በል። እንታይ መስልኪ? እዛ ኤደን መሓዛኺ ዝበለታ፣ ኣብ ባሕሪ ንወጻ ምስ ከድካሲ፣ ከም ኩቦ ዲኻ ኣብቲ ባሕሪ ዲኻ ሰንፈለል ትብል? ኣይፋሉን ኣንታ ተተወደይ፣ ሰንፈለል ዘይኮነስ ሰንፈላል እያ ዝበለት። ቅሳነት ዘይምህላው ማለት እዩ ኸኣ። እሞ ክሳብ ክንድዚ ካብ ኣማረርክዮ ደኣ ቦታ ንምሓዝ ክንቀዳደም ዶ? እሞ ብልቢ ሳሚ ኸ ቦታ ትረኽቢ ዲኺ? ኣይትድከሚ መዓረይ፣ ክፍቲ ቦታ የለን ካልእ ንኽኣቱ ትብል ናይ ኣብራር ዑስማን ደርፊ ከምዛ መውጽኢት ኣፉ እዩ ገይርዋ ዘሎ። የለን። ያ ኣዛሚት፣ ከይትቕደሚ ኢልኪ ዲኺ ዋላ ከመይ እያ እዛ ዘረባ ዓለይ ከላ እብርህ ኣብለኒ። እወ። ደሓር ከኣ ምህሮኺ ይኽሰተልኪ እናተባሃልኩ ተመሪቐ ኣብ ዝበጻሕ በጺሐስ፣ ነቲ ከይተማህረ ዘምሃረኒ ህዝቢ ሕቖይ ሂበዮ ክኸይድ ነብሰይ ኣይገብረለይን እዩ። ኣገናዕ እዛ ጓለይ፣ እንጀራ ዝጊ ብልዒ፣ ኣቲ ክንደይ ሰፍሕቲ ልቦና ክትይ። ኣቲ ልክዕ ከምዚ ናተይ። እዚ ቆልዓ ወዲ መን? ትምህርቲ ክንዲ ዝከታተልሲ ስለምንታይ ዕድሚኡ ዘየፍቅደሉ ስራሕ ተስርሖ ኣለኻ? እዚ ትሪኦ ዘለኻ መስኪናይ ኣቦኡ ኣላይ ስድራ ብሓደጋ ዝተጎድኦ ቆልዓ እዩ። መጻኢ ከይጽልምት ድማ ካብ ትምህርቱ ምስ ተፈደሰ ኣብዚ ሞያዊ ስልጠና ሓገዝ ይህቦ ኣለኹ። ኣነ ጽባሕ ንግሆ ካብዛ ዓለም እንተተፈልየኸ ዕጫ ወደይ እንታይ ክኸውን እዩ? ሚኮ፣ ኣብ ሓሳብኪ ተሰማሚዐ ኣለኹ። ኣብዚ ክትቅመጥ ተሰማሚዕካ? እወ፣ ጥራይ ሓንቲ ዓመት፣ ሓንቲ ዓመት ዕድል ተሃበኒ እምበር፣ ኣነ እውን ከምቲ ንሳ ነቲ ከይተማህረ ዘምሃረኒ ህዝቢ ከገልግሎ እየ ዝደሊ ትብሎ፣ ፍልጠተይን ክእለተይን ንህዝበይ በቀሉኒ። ዋ ሳሚ፣ እንታይ ገዲሽካ ኣብ ዘይመደብካ ትኣቱ? ሓሲብካሉ ዲኻ? ዝሕስብ የብለይ ሚኮ፣ ብፍላይ እታ እንዳ ኣረጋውያን ዝድርብዩኒ ቆልዑት ክዕቢ ይደልን እየ ትብል ዘረባኺ ክሳብ ሕጂ ኣብ ሓንጎለይ ኣሎ። ሳሚ፣ ሳሚ፣ ንዓ፣ ንዓ ዝወደይ። እንታይ ደሊኻኒ? ንዓ እሞ ንዓ። እወ። ሳሚ ወደይ፣ ብዛዕባ እዛ ሰብ እዚኣ ምሕሳብ ግደፎ፣ ምስዚኣ ወዲኤልካ ኣለኹ። ወዲኤልካ ኣለኹ። እወ፣ ሳሚ ወደይ፣ ርኸብ ኣይትስኣን። ከም ድላይካን ኣብ ድላይካን ትኾነልካ፣ ካብ ጽላለ ናብ ጥዕና ትወስደካ ቆልዓ። መጀመርታ ንዓኻ ጥዕና ትሃብካ። ሓቁ መስፍን፣ መርዓ ሓሊፉስ ናይ ዓጽመ ስጋ ሓኸለ እኳ ምንጫት ጸኒሕና የታ። እንታይ? እንታይ ገበርክዮ? ኣታ እምበኣር ስፔር ጓል ስለ ዘምጻኻ ኢኻ ኣይትደልያን፣ ግደፋ፣ ኣቋርጻ ዝበልካኒ። ስምዑ እዞም ደቀይ፣ እታ ናይ ኣብራር ደርፊ ድገሙሉ። ኣፍ ደገ ናይ ልቡ ንሚካል ተኸፊቱ፣ ትርፊ ቦታ የለን ካልእ ንኽኣቱ። ጓልካ ኣብ ልቢ ናይ ሳሚ ቦታ ስለ ዘይብላ ውጽእ በላ። እዋእ። ተቦኻ፣ ንስኻ እውን ኣብዚ እንዳ ዝማም ቦታ ስለ ዘይብልካ ውጻእ። ኣሕ ባባ፣ ተዋሪድካ ኣዋሪድካኒ። ደሓን ጽንሒ እሞ ጽንሒ። እንታይ ኢኹም ትብሉ ዘለኹም? ውጻእ። እንታይ? ውጽኢ። እዋእ። ውጹ። ጽንሒ ነበላ።